ኣብ ሶሻል ሚዲያ ብንሪኦ ነገራት ኣይንደነቕ ምክንያቱ ድራማ እዩ ትማሊ ቪድዮ ሸር ኢለ ነይረ ኣብቲ ቪድዮ ሸር ዝበልክዎ ከዓ ብውሽጢ መፂኦም ገለገለ ፈተውቲ ወይ ከዓ መዓድቲ ማለት እዩ ፊዮሪ ንቅድም ገዛ ክፅሪ ንቅድም ክዳን ክዕፀፊ ኣንቲ በሰሮ ካብ ደገ ደገስ ብገዛ ጀምር ዝብል እዩ ቴንክ ዩ ኣነ ግን ኣይ ዱ ዋትኤቨር ሜክስ ሚ ሃፒ it's my house it's my business it's my life shut up ኣብዚ አንውድእ ማለት እዩ ዛዕባ ታናይቲ ማለት ቪድዮ ክብሎ ዝደልግን ኩሉ ግዜ እንሪኦ ሮማንቲክ ህይወት ይኹን ጽፉፍ ገዛ ይኹን ወይ ከዓ ዝኾነ ይኹን ኣብ ሶሻል ሚዲያ እንሪኦ there is no real it's drama እዩ ኩሉ እንሪኦ ድራማ እዩ ምክንያቱ ኣነ ነዛ ከምዚያ ገይረን ንኸስተኻኸላ ደቀ የፋኔ 2 ሰዓት ይወስድለይ ከምዚ ገይረ ኩሉ ነገር ንኸፀራርዮም ማለት እዩ ሆኖስ በቲ ድሕሪት ዘሎ ሃረሳ ሓኸውን ምክንያቱ ገዛይ እዚኣ ጥራሕ ኣይኮነትን ስለዚ እንታይ ክብል ይደልየ ብኩሉ ንሪኦ ዶንጃጅ ብኩሉ ንሪኦ ከዓ ኣይንቕና ምክንያቱ ላይፍ ድራማ እያ we have to live our life